ሰላም፣ ከመይ ትውዕሉ ይሕዋት? ንሎሚ ምዕንቲ ከዓኒ ዴክ ስክሪነር እየ ሒዘልኩም ቀሪበ ዘለኹ። ከም ትሪእዎ ዘለኹም ኣብ ዌብሳይት ዴክ ስክሪነር እየ ዘለኹ። ከመይ ጌርና ንጥቀመሉ መሰረታዊ ከርእየኩም እየ። ቤዝ ማለት እዩ። ዕሙቕ ኢለ እኳ ኣይኮንኩን፣ ግን ጫፍ ጫፉ ግዜ ክድልየና ስለ ዝኽእል። ከምዚ ትሪእዎ ዘለኹም ዴክ ስክሪነር ዝኾነ ሓደስቲ ሰነድቲ እዮም ላውንች ዝኾኑ እዮም ዘርእየና። ዋላ እውን ናይ ቀደም ከርእየና ክእል እዩ፣ ግን ብብዝሒ ኣብ ሓደስቲ ክሳይ ዘተኩር ናይ ዝተፈላለዩ ቸይንስ ማለት እዩ። ናይ በዓል ሶላና፣ ኣቭላንች፣ ኮይንቤዝ፣ ዝተፈላለዩ ማለት እዩ። BSC፣ ኣርቢትሮም፣ ፖሊጎን ትሪእዎም ኣለኹም ኣብዚ። ብላስት ሕጂ እናሃለኩም ኣብዚ ንኣብነት ናይ ብላስት እዚኦም ሕጂ ኣብ ብላስት ላውንች ዝኾኑ እዮም። ዝተፈላለዩ እዮም። ያ፣ ሕጂ እናሃለኩም ኣብዚ ንኣብነት ዝተፈላለዩ፣ እዚኣ ኮለን ቅነ ክሪኣ ቀንየ፣ እዛ ጆይስ ኣብ ካልእ እያ ክሪኣ ቀንየ፣ ግን ኣብዚ ኮይረኽዋን። ሊንያ እናሃለኩም ኣብዚ፣ ሓድስ ዚካ ሲንክ ዝተፈላለዩ ማለት እዩ። ሕጂ ግን እቲ ቀሊል ናይ መን ክንርኢና? ናይ ሶላና ክንርኢና። ሶላና ዓብዪ ዕሙር ዝኾነ እንታይ ሽሙ ዘሎ ዕዳጋ። ኣብ ሶላና ኣቲና ናይ ሶላና ቶክንስ ኢና ክንድሊ ማለት እዩ። ሕጂ ትሬንዲንግ ክንኣቱ ኢና። ኣብ 5 ደቂቕ ትሬንድ ዝኾና ኒው ፔርስ፣ ሓደስቲ። ሕጂ ቮሊዩም ከ ኣብዚ እናሃለኩም። ሕጂ ያ፣ ቮሊዩም ኣብዚ ሓደስቲ እናሃለዋ፣ ፕራይስ ኣብዚ እናሃለኩም፣ ዋጋ ማለት እዩ። ያ፣ እቲ ሜከርስ ኩሉ ዝተፈላለዩ ማለት እዩ፣ ብግዜ ማለት እዩ። ሊኩዲቲ ኣብዚ እናሃለኩም፣ ማርኬት ካፕ ኣብዚ እናሃለኩም። ሕጂ ንኣብነት ያ፣ ሓደስቲ ሳይ ዝኾና፣ ወላ እውን ኣብዚ ክትረኽብዎ ትኽእሉ ኢኹም። ኣብዚ ትውቕ ተቢልኩም ኣብ ሰርች ባተን ኣብ ዝተፈላለዩ ኣለኩም። ንኣብነት ኮዳማ፣ ኮዳማ እንታይ ኣይደነው ክንሪኦ ኢና። መዓስ ላውንች ኮይኑ ክንሪኦ ኢና። ትሬንዲንግ ስለ ዘሎ ግን ኣብኡ መፅዩ። እዚ ሕጂ ስካሚ ትሪእዎ ኣለኹም። ቅድሚ 17 ደቂቕ ተሰሪሓ እዛ ሳንቲም ሓዳስ ማለት እዩ። ትሪእዎ ኣለኹም እዚ ኩሉ ቀያሕ ኣብዚ ዘሎ ስካመርስ እዮም እዚኦም። ሰሪሖማ ግን ከዓ ሸይጦማ ቀልጢፎም ስካመርስ እዮም። እዚኣ ንኣብነት የርእየኩም ግን ግዝኦ ማለት ኣይኮነን። እንታይ ደኣ ብዙሕ ስካም እዩ ዘሎ። ነቲ ኢንፎርሜሽን ከመይ ጌርና ሼር ንብሎ እዩ ተገድስ፣ ከመይ ኢልና ንፈልጥ። ኩሉ ግዜ ክንገዝእ ማለት ኣይኮነን። ኣብዚ እናሃለኩም ሕጂ ፖርትፎሊዮ እናሃለካ ማልቲ ቻርትስ፣ ብዙሕ ቻርትስ ክትገብር ደሊኻ፣ ብዙሕ ክትርኢ ማለት እዩ። ወይ ንኣብነት ዝተፈላለያ ሳንቲም ክትርኢ ደሊኻ እዩ እዚ። ኒው ፔርስ፣ ጌነርስ ኤንድ ሎዘርስ፣ ዝኸሰቡን ዝኸሰሩን ማለት እዩ። ሕጂ ግን ኣብዚ ኒው ፔርስ ነተኩር። ዊች ሊስት ኣብዚ እናሃለኩም፣ ሕጂ ንኣብነት ያ፣ ሓንቲ ኮለን ቅነ ካብ ሰማይ ናብ ምድሪ ወዲቓ ምባል ቀልል፣ ኖርሚ ትበሃል። ብዙሕ ኣበላ ክንሪኣ። ኖርሚ 99 ሚእታዊት ወዲቓ። ትሪእዋ ኣለኹም? ናይ ቤዝ ሚም ኮይን እያ። ትሪእዋ ኣለኹም? ብማርኬት ካፕ ክንሪኣ ኢና። ካብ 42 ሚልዮን ሲ ናብ ክንደይ ወሪዳ? ናብ 15,000 ማርኬት ካፕ። ናብ 15,000 ዳርጋ 100 ሚእታዊት ወዲቓ ማለት እዩ። ኣንቢሊቫብል፣ ዘይእመን እዩ። ምክንያቱ 42 ሚልዮን ዶላር ሓቂቑ ማለት እዩ። ጌርኩም ትረድኦ። ሕጂ ግን ያ፣ ሎሚ ዝገዝኡ ናይ ሰኣን እዮም ወዲቓ እሞ ክትስኣ ትኽእል ኢሎም ዝገዝኡ ህልው እዮም። ያ፣ ኖስ፣ ናለትኩም ቁሩብ ትሳብቲ ናይ 5 ደቂቕ ቻርት ትሪእዎ ኣለኹም። ኦረዲ ትመውት ኣላ፣ 14,000 ኣላ፣ ኦረዲ መይታ፣ መይታ። ሕጂ ብዙሕ ስካም እዩ ዘሎ። ንኣብነት ንርአ፣ ሃሚ። እዚኣ እኮ ይርአ ቀጻሊ፣ ያ፣ ፕሮሚሲንግ ቶክን እያ ትመስል። እቲ ዋና እውን ኣብ ዩቱብ ብዙሕ ግዜ ይዛረበላ። እምበር ዝበዝሑ ኮድ ዝሰርሑ እውን ኣይፍለጡን እዮም፣ ስካመር ስለ ዝኾኑ። እሱ ግን ያ ጽቡቕ ኣፕዴት ገብረላ። ኣነ ከዓ ኦኬ ምናልባሽ ክትስእ ትኽእል እያ እንተ እሱ ፍሉጥ ኮይኑ ገለ ኢለ። ሕጂ ትሪእዎ ኣለኹም ከምዚ ዓይነት ኣካይዳ ትኸይድ ዘላ፣ ከምዚ ናይ ወይ ከምዚ ክትብል እያ ወይ እውን ከምዚ ክትብል እያ። ኣብ ሓደ እዩ፣ ቻንስ ኣብ ሓደ እዩ። ስለዚ ያ ከምዚ ጌርካ ክትሪኦ ትኽእል ኢኻ። ዝተፈላለዩ እዩ ዘሎ። ንኣብነት ካልእ ድሙ ወይ ከልቢ፣ ኣይ ቲንክ ከልቢ እዩ። ሚቺ ከልቢ ድዩ ድሙ በዓል ፈልጥ። ግን እዚኣ እውን ደሓን እያ። ኣይ ሚን ሕጂ እኮ ኦልሬዲ ፕራይስ መይቱ፣ እምበር ቀደም ሪኣ ነይረ ዝኾላ። ሕጂ ግን መይታ እታ ፕራይስ። ግን ሁ ኖውስ፣ ዝፍለጥ የለን። ካበይ መፅያ ናበይ ከይዳ ሰማይ እዩ ነይሩ። ግን ሕጂ ኣብቲ እታ ተኣፋፊ ናይ እንታይ ሽሙ ዞን እያ ዘላ። ካልእ እውን ክትሪእዎ ትኽእሉ። ኒሮ ብመዓልቲ ቁሩብ ከርእየኩም እየ። እዚ ሳንቲም እዚ ዳርጋ ሰለስተ፣ ዳርጋ 260 ሚልዮን ማርኬት ካፕ ኣለዎ። ትሪእዎ ኣለኹም። ማርኬት ካፕ ሓይሽቲ ዋጋ ክልክዖ። ኦልሬዲ ኣይ ቲንክ ሳፖርት ናታ ኣብዚ ዘሎ መስል። ሳፖርት ናታ ኣብዚ ዘሎ ይመስል፣ በዚ ታሽሙ በዚ ኮንሶሊዴሽን ማለት እዩ። ያ ኣብዚ ኤርያ እዚ ክትገዝእ ደሓን እዩ። ያ ስለዚ ያ ርኩሳይ ይብልኩም ኣለኹ። ሂንቲ ይበኩም ኣለኹ ከመይ ከም ዝመስል። ንኣብነት ያ ዊሽ ሊስት ምስ ክትገብሩ ትኽእሉ ኢኹም። ሽዑ እንተ ክትገዝዋ ደሊኹም እንተ ፈቲኹማ፣ ንኣብነት እዚኣ ዘይኮነስ ዋላ ካልእ ሳንቲም ሓደስቲ ዝስርሓ፣ እንታይ ሽሙ ሩጉድ ከይኮና ወይ ከምዚ ሴል ከይገብርኹም፣ ቀዲሞም ገዚኦም ንዓኹም ዳምፕ ከይገብርኹም፣ ነተን ሩግ ብኸመይ ትፈልጥወን ኣላ ኣብ ናይ ሶላና እንታይ ሽሙ ዘዳለኽዋ ካልእ መዓልቲ ከርእየኩም እየ። እንተ ኢንተረስት ኮንኩም ኣብቲ ኮመንት ጸሓፉለይ። ኩሉ ከርእየኩም እቲ ዝገብሮ ማለት እዩ። ግን ያ እዚ ትጽሕፉ ኮንኩም ኣነ እውን ትፈልጥዎ ኢለ ዝኣምን። ስለዚ እዚ እቲ ቤዚ ጠለቕ ኢልና ክንፈልጦ እንደለና እንተልኩም ጸሓፉለይ። ኖርማል ቪድዮ ክሰርሓልኩም እየ። ከምዛ ናይ ሕጂ 10 ደቂቕ ዋላ ሓንቲ ግዜ ይበልዕን እያ። ካበይ ናይ ሳንቲም ከይድካ ክሳይ ትኾኖ፣ ካበይ ናበይ ትሰጋገር ገንዘብ፣ ብኸመይ ናብኡ ትመጽእ ኩሉ ከርእየኩም ይኽእል እየ። ጸገም የብሉን። እቲ ኣድረስ ኣብዚ እናሃለኩም ኣብዚ ኮፒ ትብሉ ኢኹም። ያ ከመይ ጌርካ ትገዝእ ቀሊል እዩ ኩሉ። ያ ፍሉጥ እዩ ትኸይዱ። ስለዚ ያ ካብቲ ናተይ ጌጋ ንስኹም ከዓ ትመሃሩ። እንተ ንስኹም ዝሓሽኩም ኮይንኩም ካባይ ከዓ ከምዚ ከምዚ ጌጋ ኣለካ ወይ ከምዚ ግበር።